ሰላም ክቡራት ተኸታተልቲ ከመይ ትቕንዩ እዚ ዜና መጽሔት እዩ ዜና መጽሔት ካብቲ ልሙድ መዓልቲ ድንጉ ኢልና ሕጂ ናባኹም ነምጽእ ኣለና ናይዚ ዝሓለፈ ቀዳመ ሰንበት መደብ ኣብ መደብ ምስራሕ ቁሩብ ለውጥታት ክንገብር ብምባል ነቲ ብሰሙን ዝእከብ ዝቐነየ ዜናታት ኣብ ዊክኤንድ ቀዳመ ሰንበት እንተቕረብናዮ ሓይሽ ብምባል ንዑ ዝኾኑ ምድላዋት ክንገብር ድሕሪ መቕናይ ናይዚ ሰሙን እዚ ሎሚ ድሕሪ ኢልና ነቕርበልኩም ኣለና ኣብ ዝቕፅል ሰሙናት ግን ኣብ ሰንበት መደብ ከነቕርቦ ምዃንና እንዳሓበርና እቲ መደብ ብሰንበት ሰንበት ዜና መጽሔት ናባኹም ከነብሎ ከነብሎ ኢና ናብ ናይ ሎማዓንቲ ርእስቲ ክንምለስ ከለና ከምቲ ልሙድ ክልተ ርእስቲታት ሒዘልኩም ናባኹም ተቕሪበ ኣለኹ እቲ ቀዳማይ ጽቡቕ ኣጋጣሚ ጽቡቕ ዜና ኮይኑ ብዛዕባ ሓደ ኤርትራዊ መንእሰይ ኣብዚ ሃገር ዓቢ ፍጻመ ኮይኑ ንመጀመርያ ግዜ ብዛዕባ ማይ ብሉማድ ዝበሃል ብምሻጥ ሪከርድ ብምስባር ኣዝዩ ብዙሕ መላይን ክሮነር ሸይጡ ግን ከዓ ፍቓድ ዘይነበሮ ንዑ ዝምልከት ብዛዕባ ምህረፍ ሓሚድ ዝበሃል ናቱ ከነቕርብ ኢና ድሕሪ 12 ዓመት ድሕሪ ዝኩሉ ኮለል ፍቓድ ተዋሂብዎ ስለ ዘሎ ንዑ ብዛዕባኡ እቲ ፍቓድ ንምንታይ ተዋሂቡ እንታይ ከማለት ይሱ ክንዛረብ ኢና ምስኡ ተተሓሒዙ ኣብ ናይ ቆልዑ ስድራ ቤታት ዝምልከት ኣካታዕ ነጥቢ ዘሎን ኣብ ልዕሊኡ ዝወረደ ንዓሌትነት ዝትንክፍ ብዙሕ ፀለመታት ዝነበረ ንዑ ቆልዓ ከይበሉ ብዙሓት ዓሌታውያን ዝኾኑ ሰባት ዝፀርፍዎ ዝነበሩ ዝተኸሰስሉን ነገር ከም ዘሎ እሱ ከነልዕል ኢና ኣብ ካልኣይ ኣርእስትና ከዓኒ ብብዝሒ ብዙሕ ሰብ ፈልጦ ኢልና ዘይንፅበ ኣብ እስካት በርከት ዘሎ ብዛዕባ ሽወደናዊ ዜግነት ተለካ ኣብ ደገ ወፂኻ ኣብ ካልእ ሃገራት ክትምርዓው እንተኾንካ ብኸመይ ኣገባብ ብናይ ሽወደናዊ ገባብ ክትምርዓው ትኽእል ኣብቲ ሃገራት ዘይኮነ ናይ ሽወደና ኣገባብ እዚ ኩሉ ሻዕ ንሪኦ ልምዲ ሰብ ከይዱ ገለ ወረቐት ረሲዐ ከምዚ ኮይነ እንዳበለ ብዙሕ ድሽገር ንርኢ ኢና ፈቆዶ ሃገራት ኣፍሪካ ወላ ኣብ ውሽጢ እዚ ኤሮፓ ነዚ ዝምልከት ግን ኣብ እስካት በርከት ፍሉይ ዝበለ ሓበሬታ እሞ ከዓኒ ብትግርኛ ሓበሬታ ስለ ዝረኸብና እሱ ዝኻልኣይ ሓበሬታ ከዓ ኣበየናይ ሃገር ኣብ ኣፍሪካ ድዩ ወላ ኣብ ኤሮፓ ድዩ ወላ ኣብ ኤሽያ ድዩ እንድሕር ዳ ብሽወደናዊ ገባብ ክትምርዖ ደሊኻ እንታይ ከም ትገብር ናበይ ከም ትድውል እሱ ሓበሬታ እውን ናባኹም ከነብሎ ኢና ኣብ መንጎ ከዓ ከም ልሙድ መዋዓውዒ ክህልወና እዩ ብምክንያት ዒድን ናይ ረመዳን ምውዳእን ምሳና መዋዓውዒ ዝገብሩ ትካላት እሶም ዘለዎም መዋዓውዒ ኣብ መንጎ ናባኹም ከነብሎ ኢና እዚ ድሕሪ ምባል ናብቲ ቀዳማይ ኣርእስቲ ክንሰግር ከለና እቲ ኣብዚ ሃገር ኣዝዩ ኣዘራቢ ኮይኑ ዝነበረ እሞ ንብዙሓት ሽወደናውያን እውን ብዛዕባኡ ብዙሕ ነቐፌታን ብዙሕ ክትዓትን ከም ዝለዓል ዝገበረ ጉዳይ ነይሩ እቲ ጉዳይ እንታይ እዩ መንእሰይ ወዲ 11 ዓመት ቆልዓ ነይሩ ሽዑ ሕጂ ድሮ 12 ዓመት መሊኡ ኣሎ ኣብዚ ሃገር ሓደ ታሪክ ፈፂሙ እሱ ከዓ እንታይ እዩ ማይ ብሉማ ዝተምሃሮ ደቅና ዝሸጥዎ ምርሃፍ ዝበሃል ምርሃፍ ሓሚድ እዚ ናይ ኤርትራዊት ኣደ ዘላቶ ኮይኑ ኣብዚ ሃገር 12 ዓመት ገይሩ 11 ዓመት ነይሩ ሽዑ እቲ ዝሸጦ ብዙሕ ገንዘብ 5 ሚልዮንን ከም ትሪእዎ ዘለኹም 5 ሚልዮንን 2655 ክሮነር ከም ዝሸጠ እዚ ከዓ ዝዓበየ ሪከርድ ምዃኑ ብዚ ሃገር እዚ ምስ ገበረ ከዓ ምስ ተሓተተ እንታይ ትደሊ ምስ ተባህለ ወረቐት መንበሪ ፍቓድ ስለዘይብለይ በዚ ገንዘብ መንበሪ ፍቓድ ክገዛእ ምደለኹ ዝብል ሂቡ ነይሩ ሕጂ ግን ጠበቑ ከም ዝሓበረቶ ኣብዚ ሃገር ብዝገበሮ ነዊሕ ግዜ ምስ ሽወደን ብዘለዎ ምትእስሳር ምርሃፍ ፍቓድ ወሲዱ ከም ዘሎ ፍቓድ መንበሪ ብሽወደን ከም ዝተዋህቦ ኣብዚ ዝሓለፈ ሰሙን እዚ ተገሊጹ ኣሎ ብዛዕባ እዚ ቆልዓ ብዙሕ ነገር እዩ ተባሂሉ ነቲ ከምኡ ክሸይድ ምኽኣሉ ኣዝዮም ብዙሓት ስጋዕ ኣብ ገዝኡ ሓደጋ ምውዳቕን ስጋዕ ፀርፍታትን ኣዝዩ ብዙሕ ዓሌታዊ ዝኾነ ፀርፍታት ብምፅራፎም ብፍላይ ሓንቲ ሰብ ከዓ ኣብ ቤት ፍርዲ ተኸሲሳ ብዛዕባ ሓደ ዘርኢ ምፅራፍ ብዝብል ክሲ ብፅልእን ሓደ ዘርኢ ብምፅላእን ብዝብል ተኸሲሳ ኣብ ቤት ፍርዲ ዝቐረበት ከም ዝነበረትን ነቲ ቆልዓ ከዓ ቀፃሊ ኣብ ሚድያ እቲ ዝዓበየ ነገር ካብቲ ዝዓበየ ነገር ዝኾነ እንታይ እዩ ብዙሓት ናይ ፓርቲ ኣብ መራሕትን ናይ ውድባት መራሕትን ኣብ ፓርላማ ዓዲሞም ነቲ ፓርላማ ረኺቦም ኣዛሪቦም ኢንተርቪው ከግብርዎን ንዕኡ ከዓ ነቲ ፍቓድ ንምውሳድ እውን ሓደ ዓብይ ለራኽ ምንባሩ ፅልዋ ከም ዝፈጠረ ሚድያ ዝገበሮ ነገር
أما جرشة خاني كابتا دروتني سيلفيا كاب أون دبلوم كم دوسده زخاني أبزي أورتس إنجا خمان أبزي عمت زي فلي زبالة نتفت نزجبر زوهاب دبلوم كم استوهابه إذا كله أكب دمر كيدو نعو منبر فقط نخركب عبد صلوا خبز نبر ميكرا خمس فركت جن أتذهبوا ملسي أبز هاجر أنا حاجي أزي نوح سلازغنا أبز سلازتولد بو مسرتي توهيبو ويلم قليت أمر له انتخونا أزيهم بزحات سدرا بيتات اللو كمو دقوا أبزي توليدهم عابيهم تشعات عسرت تقوروا حج بزر لحدش لوتتات دا أسروهم زلو ويون نغم الله سيلم فتنتات دقوروا لهم دلو اللو سلازي أزي كم عينة أبنتات كما تخلو كمو تماساسالي جديد صنحو كفال براكسيس بحالالو نزناتو قدايري إخا أنبيبكا بو مسارت كمناتو عينة جديد صنيحهم فقاد استخل كولو زلو قدنا يكون أنت ما يبلو ما شتو ويون حبوبات كون انتايدا بتسو زغبرو نعوز تتكبر حقي بو مسرت حتيتكا كخيت كم زخل عفلت تسب كفلت أقداسي يخون ازي كل شع نتزورد بدل نتي أب ميديا ترغبو أقلبو معرخ ندي يصلوا خمزلو ما معرخوني ካልኦት ብዙሓት ዝተነፅጉ ኣብ ሽግር ዘለዉ ሰባት ኣለዉ ግን ከምዚ ዓይነት ነገራት ክመፅእ ከሎ ኣፍ ደገ ዝኸፍት ስለ ዝኾነ ንዕኡ ርኢኻ ምስ ዘለዉ ጠበቓታትኩምን ርክብ ጌርካ ነዚ ኣብነት ዝምግላፁ ኣገዳሲ ይኸውን ንዕኡ ንስድራ ቤቱ እንቋ ሓጎሰካ እንዳበልና ነቲ ዘሕለፎ ከቢድ ሂወትን ዘሕልፎ ዝነበረ ናይ ምፍርራሕን ፀርፍታትን ኣብቂዑ ከምቲ ትምኒቱ ኣብ ኩዕሶ እግሪ ዝነጥፎን ምስጋንትኡ ክገይሽን ገለን ብምብቅዑ ደጊምና ብሽም ዜና መጽሔት ወይ ብሽም ሃርሞኒ ሚድያ እንቋ ሓጎሰካ እንዳበልና ናብቲ ካልኣይ ኣርእስቲ ክንሰግር ኢና ማለት እዩ ኣብቲ ካልኣይ ኣርእስትና ከምዚ ኣብዚ ትርእይዎ ዘለኹም እስካት በርከት ንዜጋታት ሽወደን ዝኾኑ ካብ ሽወደን ሃገር ወፃኢ ከይዶም ክምርዓው ምስ ዝደልዩ ዝምልከት ብትግርኛ ኣብ ዘለኩም ሓበሬታ ኣዝዩ ኣገዳሲ ኮይኑ ረኺብናዮ እሱ ከዓ እንታይ እዩ ብብዝሒ ሰብ ከይዱ በቲ ናይቲ ሃገራት ዝኸዶ መርዓ ዝገብር ኣብኡ ከይድካ ብሽወደናዊ ገባብ መርዓ ክትገብር እንተደሊኻ ግን ካብዚ ሒዝካያ ትኸይድ ነገር ትርኢ እሞ ሽዑ ንመርዓ ዝምልከት ሽወደናዊ ቤተ ክርስቲያናት ፈቆዶ ዓለም ዘለዉ ከም ዘመርዕዎ ኣብዚ ንህለ ተዋሂቡሎ ይፍታ ሰይኦቶም ናሳብ ካብ ሽወደን ወፃኢ ክትመርዓው እንተደሊኻ ዝብል ኣብዚ ኣቲኹም ኣበይቲ ናይ መርዓ ቦታታት ክግበሮ ዝኽእል ኢልካ እቲ ቦታታት ምስ ሓተትካ ትርእይዎ ኣለኹም ዝተፈላለየ ሃገራት ኣነ እውን ገሪሙኒ ማዕረ ኣውስትራልያ ብራዚል ሳይፐን ዴንማርክ ፊንላንድ እዞም ኩለን ሃገራት ትርእይዎን ኣለኹም ኣብ ኤውሮጳ ዘለዋ ወላ እውን ኣብ ኣፍሪካ እንተደሊኻ ሲ ኣብዚ ነለኩም ኣብ ኣፍሪካ እንተልካ ናበይ ትድውል ቆፀራ ትሕዝ ኣብ ዱባይ ኣብ ኣፍሪካ ገለ እዚ ብኡ ገባብ በቲ ናይ ሽወደን ኣገባብ የመርዑኻ ወይ ኣብዚ ኢሜይል እዚ ስቨንስካ ሺርካን ይኡትላንደት ኣት ስቨንስካ ሺርካን.se ኢሜይል ፅሒፍካ ኣነ ብዚ ሃገር እዚ ትርእይዎ ኣለኹም በብሃገራቱ ዱባይ ሞዛምቢክ ዚምባብዌ ሲድ ኣፍሪካ ታንዛንያ ካልእ ዝያዳ ኬንያ ኣርኤን ሕጂ ነዚ እንታይ ትዝከኣል ከምኡ ከም ዘሎ እዚ ተኽእሎ እዚ ከም ዘሎ ብብዝሒ እቲ ሰብናትና ከይዱ ብዛዕባ እቲ ዝኸዶ ሃገር ሕጊ እዩ ከምኡ ዝገብር ብዙሕ ግዜ ሽዑ እንታይ የጋጥም ገሊኡ ቅቡል ኣይኮነን ንብሉኻ ገሊኡ እቲ ክማላእ ዝግባእ ኣይተማላእካየን ኬድካ ትበሃል እዚ ከምኡ ዓይነት ኣገባብ ንብዙሓት ኣብ ሽግር የእትዎም ነይሩ እዩ ስለዚ ካብ ከምዚ ዓይነት ሽግር ነፃ ኮንካ በቲ ናይ ሽወደን ኣገባብ ከም ሽወደናዊ ኣብ ደገ ኸይድካ ክትምርዓ ኮን ብፍላይ ኣብ ኤውሮጳ ዘለኹም እሞ እቲ ናይ መርዓ ነገር ክትገብሩ ትደልዩ ገለ ሰብ ናብዚ መፂ ገለ እዩ ዝገብሮ ብዙሕ ግዜ ኣብቲ ዘለኹም እውን ክግበር ከም ዝከኣል ኣብ መገሻ ኣብ ዝገሽኩምሉ ግዜ ኣብኡ ኮንኩም ክትገብርዎ ከም ትኽእሉን ነዚ ከዓኒ እቲ ሊንክ ኣብ ታሕቲ ክንገብረልኩም ኢና ኣትኹም ብትግርኛ ከተንብቦ ብትግርኛ ተፃሒፉ ስለ ዘሎ እንታይ እንታይ ከም ዘድሊ ኩሉ ንዕኡ ሪኢኹም ብኡ መሰረት ክትከዱ እንዳሓበርና ከምቲ ኩሉ ሻዕ ንብሎ ሓበሬታታት ክንዲዚ ዝኣክል ሓበሬታ እንድሕር ደኣ ንዓና ተባሂሉ ተዳልዩ ወሃበና ኣሎ ነቲ ሓበሬታ ከም ግቡእ ክንጥቀመሉን ኣብ መዓላ ከነውዕሎን ይግባእ እዚ ከምዚ ዓይነት ሓበሬታ ተዋሂቡካ ነዚ ከይተጠቀምካሉ ምትራፍ ግን ተመሊስካ ነቲ ካልእ ሓንቲ መንገዲ ጥራሕ ከድካ ኣብ ዕፁ ማዕፆ ምብፃሕ ከብስዕብ ስለ ዝኽእል ካብዚ ኣንቢብኩም ፈሊጥኩም ነቲ ኣብ መዓላ ከተውዕልዎ ትኽእሉ ነገር ኣብ መዓላ ከተውዕልዎ እንዳተፀበና
نلوم زبلنا مدب أبزيادو نبلينا أبز قتل سمون كم زبلنا سنبت نباخ من نبلو تحستو كليو سقع شعو سلام كنيات